መብዛሕትና ኣብ ህይወትና ክንገብሮ ንደሊ ገለ ነገር ኣሎ። እንተኾነ ግን መብዛሕትና ጽባሕ፣ ጽባሕ፣ ጽባሕ እንዳበልና ኢና ግዜ ንቐትል። እቲ ኣብ ህይወትና ክንገብሮ ንደሊ፣ እቲ ክንጅምሮ ንደሊ ሎማዓንቲ ንጀምሮ። ሓንቲ ዝፈትዋ ኣበሃህላ ኣላ። ትማሊ ታሪኽ እዩ። ዝመጽእ ዘሎ ግዜ ጽባሕ ወይ ከዓ መጻኢና ከዓ ሚስጥር እዩ። እታ ዘላትና ህያብ ሎማዓንቲ እያ፣ ሕጂ እያ። ኩልና እቲ ክንገብሮ ንደሊ ሕጂ ንጀምሮ። ብዙሓት ሰባት ደሓን ኣምላኽ ፈልጥ ሓደ መዓልቲ ክኸውን እንድዩ። መዓስ? ብኸመይ? ጽባሕ ንምዃኑ ኸ ኣላ ድያ ምህላዋ ኸ ብምንታይ ኢና ነረጋግጽ? ጽባሕ ህይወትና ለውጢ ከም ዘምጽእ እንታይ ክፍጠር ከም ንኽእል ዝፈልጥ ሰብ ኣሎ ድዩ? ጽባሕና ሎማዓንቲ እያ ትውለድ። ሎማዓንቲ ንገብሮ ነገራት እዩ ጽባሕና ዝውስኖ። ሎማዓንቲ ጥዑይ መግቢ ድሕሪ ተመጊብካ ጽባሕ ጥዑይ ኮንካ ትውዕል። ሎማዓንቲ ሕማቕ መግቢ ወይ ከዓ ጥዕና ዘይብሉ መግቢ ድሕሪ ተመጊብካ ከዓ ጽባሕ ሓሚምካ ትውዕል። ስለዚ ጽባሕ ዝውስኖ ሎማዓንቲ። እቲ ኩሉ ክንገብሮ ንደሊ ኣብ ህይወትና ሎማዓንቲ ንጀምሮ። ስቴፕ ባይ ስቴፕ ከዓ ንቕድሚት ንሰጉም። ሓንቲ ስቴፕ ኣትሊስት ሎማዓንቲ ንውሰድ። እታ ህያብ ናህና ኣብ ኢድና ደላ ፈጣሪ ዝሃበና እዛ ሕጂ ፕረዘንት ሞመንት ትበሃል። ስለዚ ክንገብሮ ንደሊ ኩሉ ነገር ጽባሕ ጽባሕ ምባል ኣቋሪጽ።